አብ አብዛሓ ከባቢታት ትግራይ ዝርከብ ተኽሊ ሞሪንጋ ብዝተፈላለየ መንገድታት ብቐሊሉ ብምምጋብ ነቲ ኣብ ኣዴታትን ህፃናትን ኣጋጢሙ ዘሎ ሕፅረት ሃነፅቲ ምግብታት ምትካእ ከም ዝከኣልን ኢሉ እውን ንቁስልን ደም ድፍኢትን ሓዊሱ ካልኦት ብርክት ዝበሉ ሕማማት ንምሕካም ርኡይ ረብሓ ከም ዝህብን ኣብ ማእኸል ኢንስቲትዩት ምርምር ሕርሻ ትግራይ ዝርከቡ ላዕለዎት ተመራመርቲ ገሊፆም። እዚ ልክዕ ከምቲ ኣብ ከባቢና ዘሎ ኣሕምልቲ ወይ ኣድሪ ናይ ዓድና ንብሎ ማለት እዩ ልክዕ ከምኡ ይዘጋጀ ሓንቲ ካሊእ ነገር ንገብሮ የለን ብቐሊሉ ኣብ ከባቢና ዘሎ ሓምሊ ካብ ንጥቀሞ ዝነገና ብቐሊሉ ሞሪንጋ ኣምፂኻ ጠቢስካ ምብላዕ ማለት እዩ ሓንቲ ካሊእ ነገር ኣይውስኹም ተጎደ ህፃውን ተለዉና ስለዚ ሞሪንጋ እንዳሕ ተመግዮም ብቀሊሉ ትማል ኒትሪሽን ወይከዓ ሕፅረት ምግቢ ንሰውነት እውን ብቐሊሉ ክምለስ ይኽእል እዩ ማለት እዩ ሞሪንጋ ተጠቅምና ካሊእ ጥቕሚና ሞሪንጋ ከም ስሩ እዩ ስሩ መብዛሕትኡ ግዜ ቁስሊ ተሃልና ዝተቆጣ ቁስሊ ብቐሊሉ ክንሕክሞ ንኽእልና በተለይ ምስሓዝ ዘለውና ሕፅረት መድሓኒታት ስኳር እና ደም በዝሒ ዘሎም ሰባት ካብ ተወሳኺ ከዓ ደም በዝሒ ዘሎም በተለይ ሰባት ኒትራል ናይ ምግባር ዓቕሚ ኣለዎ ቆፅሊ ሞሪንጋ ማለት እዩ ብሰንኪቲ ተፈጢሩ ዘሎ ሰብ ስራሕ ጥሜትን ዓፀቦን ኣብ ውሽጥና ዝርከቡ ግን ድማ ክሳብ ሕዚ ዘይተጠቐምናሎም ፀጋታትና ክንርኢ ኣገዲዱና ዝበሉ እቶም ተመራመርቲ ካብ ተኽሊ ሞሪንጋ ብተወሳኺ ቆፅሊ ሽኮር ድንሽ እውን ካብቶም ክሳብ ሕዚ እንፈልጦምን እንጥቀመሎምን ዓይነት ሓምንታት ንላዕሊ ትሕዝቶ ፕሮቲን ዘለዎን ብቐሊሉ ኣብሲልና ክንምገቦ እንኽእልን ምዃኑ በቲ ዝገበርዎ ሳይንሳዊ ምርምር ከም ዘረጋገፁ ሓቢሮም ስኳር ድንሽ እቲ ድንቹ ጥራሕ ተይኮነስ እቲ ቆፅሊ ለ ክብላዕ ይኽእል እዩ እንዳን ብቐሊሉ ካብ ካልኦቶም ቆፅሊ ዋላ ካብ ቶም ፍልቲ ለመድናዮም ኣሕምልቲ ዋላ ካብ ቆስጣ ተሓዊሱ ምስ ካልኦት እንትናት እውን ክብላዕ ሓዊስካ ክብላዕ ይኽእል እዩ ካሊእ ምእዛፍ ምዝፍዛፍ ግዛዕ ምዛዕ ነገር ለየድልየካ ጥራሕ ቆሪፅካ ካብ ግራት ጠቢስካ ወይ ጠቕጢቕካ ብሓምሊ መልክዑ ሓላፊ ማእኸል ኢንስቲትዩት ምርምር ሕርሻ ትግራይ ዶክተር እያሱ ኣብርሃ ብወገኖም ጸላእቲ መሬት ትግራይ ካብ ዝረገጹሉ ኣዋን ጀሚሮም ንልዕሊ 10 ዓመታት ዝተደኸመሎም ምፍራይ ምሩፅ ዘርኢ ኮነ ኢሎም ሙሉእ ብምሉእ ከም ዘዕነውዎን ከም ዘጥፍእዎን ብምግላጽ ሕዚ ግን ሳላ ምሁራን ትግራይ ዝተረኸበ ዘርኢ እናተራብሐ ነቲ ኣብ ጥሜት ዘሎ ማሕበረሰብ ብቕልጡፍ ንኸድሕን ዓሊሙ ናይ ምስፍሕፋሕ ስራሕቲ ይስራሕ ከም ዘሎ ኣፍሊጦም ንኸባቢ ክስማማዓ ዝኽእላ ንኤክስፖርት ክኾና ዝኽእላ ንኣግሪ ኢንዳስትሪ ክኾና ዝኽእላ ንምጉሕስነትና ውን ከገላግላ ዝኽእላ ኒትሪሽን ሴኪሪቲ እውን ንብሎ ምጉሕስነት ተይኮነስ ምስ ኒትሪሽን እውን ዝኸይድ ስነ መዓዛልሞ ንአን ዘይቕመጥናየን ዘይረእቲ እውን እየን ከይህልውና ገይሮም እቲ ምምሃርናሲ ብደረጃ ፍልጦ ኢለን ሎሞ ብደረጃ ሓረስታይ ወኒንዎ ካብ ምኻድ ከምታ ጣፍ ከምታ ዕፉን ከምታ ምሽላ ባሕሪ ትኸድለና ከምይ ሕዚ እንታይ ንሓስብ ኣለና ኣመስኖ ሕዚ ኣመስኖ እንትዎ ነጋፎ ኣጋፊና ግን ምስ ክልቱ ፓራሊ ንሰዶ ንፍረየነት ወሲድካ ተይኮነሲ ስለ መኣዛ እውን እቲ ህዝቢ እውን ክንቕይሮ ተሓሳስበ ኣረኣያ እውን ናብ ዝሕሸ ክመጥ ብምግባር ኣቢልካ ረቕ ዝወስ ሕዚ ድንች ከይዳ እዮም ድንች ሕዚ ብምግቢ ንወሲዶማ እዮም ሕዚ ፀቢልና ዘርኢ ምቕራብ እያ